እቲ ከም ብተይ ዓንዲሩ ዘይደክም ዝነበረ ውሩይ ስነ ጥበባዊ ስዉእ ዮናታን ታደሰ ዱላ ካብ ዝሓልፍ ድሮ ዓመቱ ኣቑጺሩ። እዚ ወርቂ ስነ ጥበበኛ ገና መቐረቱ ከይሃሰሰ ኣብ ኣፍላ ጥበብ እንከሎ እዩ ጠፊኡና። ሓጺር ታሪኽ ህይወት ስዉእ ስነ ጥበበኛ ዮናታን ታደሰ ዱላ። ታሪኽ ህይወት ስዉእ ስነ ጥበበኛ ዮናታን ታደሰ ኣባይ ዱላ። ሎሚ ሓደ ካብቶም ኣብ መንጎና ኮይኑ ዝዘልል ዝነበረ ብፍሉይ ስነ ጥበባዊ ምህዝኡ ዝፍለጥ ስነ ጥበበኛ ስዉእ ዮናታን ታደሰ ናብ ናይ ዘለኣለማዊ መዕረፊና ከነፋንዎ እንከለና ክእመን ዘይከኣል እዩ። ዮናታን ዱላ ካብ ኣቦኡ ታደሰ ኣባይን ኣዲኡ ወይዘሮ ሃይማኖት ደብረጽዮንን ብዕለት 10 ወርሒ 10 1984 ዓመተ ምህረት ፈረንጂ ኣብ ኣስመራ ማይተመናይ ተወሊዱ። ዕድሚኡ ንትምህርቲ ምስ ኣኸለ መባእታ ትምህርቱ ካብ ቀዳማይ ክሳብ ሓምሻይ ኣብ ቤት ትምህርቲ እንዳ ፍቓዱ፣ ማእኸላይ ትምህርቱ ካብ ሻድሻይ ክሳብ ሻውዓይ ኣብ ቤት ትምህርቲ ቪላጆ፣ ካብ ሻምናይ ክሳብ ታሽዓይ ክፍሊ ኣብ ቤት ትምህርቲ ኣስመራ ሓፈሻዊ ተማሂሩ። ዮናታን ታደሰ ዱላ ካብ ብንእሽትኡ ተጻዋታይ ኩዕሶ እግሪ ብምንባሩ፣ ከም ኣከፋፋልን ኣጥቃዓይን ኮይኑ ይጻወት ከም ዝነበረ ዝዝከር ሰብ እዩ። ኣብ ስነ ጥበባዊ ህይወቱ ካብ ብንእሽትኡ ብዝሓደሮ ልዑል ስምዒት፣ ክራር ኣብ ዝዓኾኹላ ገዛውቱ ተላሚዱ፣ ድምጹ ምስ መሰንቆኡ እናቓነየ፣ ኣደራርፍኡ ውሕልል ኣብ ፔንታ ከይተሓጽረ፣ ዲያቶኒክ ስኬል ጽቡቕ ገይሩ ዝመልኮ፣ ብውሕሉል ህርመት ናይ ያኒ ተጸልዩ ዝዓበየ ሰብ እዩ። ኣብ ኣተዓባብይኡ ሕሳስ ልደ ገዛ ስለ ዝኾነ፣ ኩሎም ኣሕዋቱን ኣቦኡን ኣዲኡን የሐንቂቖም እዮም የዕብዮሞ። ኣከዳድንኡ ካብ ወጻኢ ዝመጸ መንእሰይ እምበር፣ ፍጹም ዕባይ ኣስመራ ኣይትብሎን ኢኻ። ከም ኩሉ ዜጋ ኣገልግሎቱ ንምፍጻም ኣብ መበል 11 ዙርያ ንሳዋ ወሪዱ። ወተሃደራውን ፖለቲካውን ትምህርቲ ድሕሪ ምቕሳም፣ ናብ ክፍለ ሰራዊት 21 ካልኣይ ብርጌድ ቀዳማይ ቦጦሎኒ ቀዳማይ ሓይሊ ብምዃን ኣብ ተዋጋኢ ሰራዊት ተመዲቡ። ኣብ ሳልሳይ ወራር ኣንጻር ወያነ ኣብ ኩዶ ዋይባን ጸጸራትን ምእንቲ ልኡላውነት ሃገሩ ተዋጊኡ። ኣብ 2004 ዓመተ ምህረት ፈረንጂ ኣብታ ዝቖመት ውሕልልትን ንሙዚቃ ኤርትራ ንትንሳኤኡ ዓቢ ተስፋ ዝተነብረላ ጉጅለ ባህሊ ቦባ ተጠርኒፉ ብሙሉእ ዓቕሙ ጸብለል ዝበለ ክእለቱ ከበርክት በቒዑ። ዮናታን ዱላ ሒዝዎ ዝመጸ ቅዲ ኣጸዋውታ ሙዚቃን ኣወጻጽኣ ደሃይን ትልሂትን ፍልይ ዝበለ ስለ ዝነበረ ሸዓ ኢሉ እዩ ኣፍቃሪ ሙዚቃ ዓቢ ይኹን ንእሽቶ ኣብ ልቡ የሕዲርዎ። ኣብቲ ዝነበሮ ቦታ ኣዝዩ ንእሽቶይ ስለ ዝነበረ ኸኣ ኣብ እንዳ ኤምዳድ ተመደበ። ዱላ ግን ኣዝዩ ውዑይ፣ ብፍላይ ከኣ ምስ ጉጅለ ባህሊ ቦባ ምስ ተጸንበረ ንኽራር ብግቡእ ተማሂሩ ክሰርሓላ ጀመረ። ካብዚ ብምቕጻል ከኣ ባዕሉ ዝሰርሓ ቀዳመይቲ ደርፊ ፈሪሀልኪ እትብል ኣብ 2016 ዘርግሐ። ትሕዝቶ ግጥማ ኸኣ ነዚ ይመስል። ምእንቲ ፍቕሪ ኢለ ላዕልን ታሕትን ተበልኩ፣ ንውሽጠይ ሰሚዐ ባህግታተይ ከሰርኩ። ከፍቅር እምበር ክንቲት ክቑጽር መዓስ ዝደኸምኩ። እንታየ ክብል ዝብሎ የብለይን ፍቕሪ ይውዳእን። እቲ ምንታይ ይፈርሃልኪ ግድን። ውሽጥኺ ኣለልየ እንተነበርክዎ፣ ከሐጉሰኪ እምበር ከተፍንነኪ መን እዩ ገሚትዎ። ናብራ ጽባሐይ እንዳማዕደኽዎ፣ ንፍቕረይ ቀቲሉ ዋላ ነዚ ግዜ ሕምሽሽ ኣቢልዎ። እንዳመኽነኺ ሃሲኽዮ ፍቕሪ ዋላ እንተበደልኩ። ሕድገት ዘይትገብሪ፣ ኣብ ማእከል ገዛና ኣብቲ ዘዕበየና ንብድል ንህረም እርማት ይኾነና። ኣቲ ፈሪሀላ ነታ ልሳንኪ፣ ነታ መሻረዊት ክልተ ዝቋንቋኣ። ሕሉፋ ረሳዒት ነታ መታለሊት፣ ፍቕረይ ትብል ነይራ ሕጂ ተቐይራ። በቲኻ ማዕተባ ንእስ ትብል ኮይና። እሞ እዛ ልበይሲ እዛ ኣማኒት፣ እዛ ተመናዊት፣ እዛ ተጠላሚት፣ ፍቕሪ ክትፈልጥ ሽታ ናይ ኣካልኪ። ኣይትብለክን እያ እሞ ልቓሐይ ይርከብኪ። ከመይ ኢላ እያ እሞ ኣቲ ክትረግመኪ። ፍቕሪ ጎፍ ከይብለኪ እወ ትፈርሃልኪ። ኩሉ ፈቲነ እንዴ ባህ ዝብለኪ ዝብሎ። ዝበልክኒ ደግም ከምቲ ፓፓጋሎ። ናተይ ክመልእ ናትኪ ግን ጎዲሉ። ቅጭ እንዳምጽኣልኪ ዝሰርሖ ብኹሉ። ኪዲ በለ ሕራይ ኣኻእሎ ይሃበኒ። ከምዚ ኸማይ ገይሩ ዝከናኸነኪ ክንደይ ከይትረኽቢ። ኣቲ ፈሪሄልኪ፣ እወ ፈሪሄልኪ፣ ሕማቅ ከይገጥመኪ፣ ሽግር ከይጎንፈኪ፣ እወ ፈሪሄልኪ፣ ኣቲ ፈሪሄልኪ፣ እወ ፈሪሄልኪ። ጸሎት ይገብረልኪ፣ ዳዊት ይደግመልኪ፣ ፍቕሪ ከይቃጽየኪ፣ እወ ፈሪሄልኪ። እሞ እንታይ እየ ክብል፣ እንታይ እየ ዝኾኖ? ዝብለኪ ኣሎኒ እንክበሊ ስምዕዮ። ናይ ድሕሪት ገዲፈ ናብ ቅድሚት ክጥምት ጀሚረዮ ኣለኹ ህይወተይ ከድምቕ። ንረኣአ በሊ መና ከም ዘሕምቕ፣ ዘዝዘራእናዮ ነናይ ኢድና ዓጺዱ ንኣክብ። ኣቲ ፈሪሄልኪ፣ እወ ፈሪሄልኪ፣ ሕማቅ ከይገጥመኪ፣ ሽግር ከይጎንፈኪ፣ እወ ፈሪሄልኪ። ኣቲ ፈሪሄልኪ፣ እወ ፈሪሄልኪ። ጸሎት ይገብረልኪ፣ ዳዊት ይደግመልኪ፣ ፍቕሪ ከይቃጽየኪ፣ እወ ፈሪሄልኪ። ዮናታን ቀንዲ ዝና ዝረኸበ ድሕሪ ምስ ጉጅለ ባህሊ ቦባ ምጽንባር እዩ። ጉጅለ ባህሊ ቦባ ብዙሕ በሪ እያ ከፊታትሉ። በዓል ቺነዝ፣ ኣቢ፣ ዳንኤል ሬገን ካልኦት ንፉዓት ስለ ዘለውዋ ኸኣ ካብታ ጉጅለ ብዙሕ እዩ ተማሂሩ። ኣብታ ጉጅለ እንከሎ ኸኣ ኣብ ተመሳሳሊ ዓመት ማለት ኣብ 2016 ኣብ ልበይ ኣሎ ምስላ እትብል ኣዝያ ዘህበበቶ ደርፊ ዘርግሐ። እታ ደርፊ ምስ ህዝቢ ብጥብቂ ኣላልያቶ። ብፍላይ ከኣ ኣብታ ደርፊ ዘሎ ቅዲ ሳዕስዒትን ቅዲ ሙዚቃን ከኣ ፍሉይ ስለ ዝኾነ ክሳብ ሕጂ ጣዕመ ዜማኣ ከይጎደለ ትስማዕ ኣላ። ልስሉስ ደናጉኣ፣ እዱብ ዘረባኣ፣ ከዋኽብቲ ኣዒንታ፣ ሰገን ኣጻብዕታ፣ ናፊቐ ክስዕም ኣራንሺ ምዕጉርታ፣ እዛ ፍቕረይ ናተይ ምጭው ኮኾባ፣ ዕላላ ምቁር እዩ መልክዓ ዕምበባ፣ ደላይኣ ብዙሕ ንፍቕሪ ዝሓታ፣ ምናልባት ከይትጋገ ኣሕዲረ ስክፍታ። ግዜ ፈላላዪ ቀናእ ከም ገለ ሰብ፣ ፋሕ ብትን ኣእትዩልና ከም ዘለዎ መኽሰብ። ንሳ ዓዲ ጓና ሰፊራ ኣብ ስደት፣ ኣነ ኣብ ኣስመራ ኣብ ናይ ተስፋ ህይወት። ምናልባት ካብ ዕለታት ሓደ መዓልቲ፣ ክትምለስ ይጽበ ናይ ዓይነይ መብራህቲ። ባና ዝዓብለሎ ናይ ኣዒንትና ብርሃን፣ ኮኾብ እውን ይትስፎ ምስ ፍቕረይ ብምዃን። ዕድል ከይሓምቃ ክጣጥሕ ህይወታ፣ ጭንቀት ከይሰርጻ ከተሐድስ መንፈሳ፣ ዋላ ተተፈልየት ኣብ ልበይ ኣሎ ምስላ። ቅጭነየ እታ ምልኣት ልቢ፣ እቲ ጽባቒኣ እናሰከፈኒ። ዱላ ድሕሪ እዛ ደርፊ ኣዝዩ ስለ ዝሃበበ ብዙሕ ከይጸንሐ ንቕጽ እየ ኢለልኪ እትብል ደርፊ ዘርግሐ። እታ ደርፊ እውን ጽቡቕ ተሰማዕነት ረኸበት። ብድሕሪኣ ካብ ህቡብ ገዲም ስነ ጥበበኛ ኤፍሬም ካሕሳይ ወዲ ኻዳ ግጥሚ ብምውሳድ ሓዘኪ ልበይ እትብል ደርፊ ዘርግሐ። ደርፍታት ዱላ ብቐንዱ በቲ ፍሉይ ህርመታቶም እዮም ዝፍለጡ። ዮናታን ታደሰ ዱላ ንሓያሎ ካልኦት ስነ ጥበባውያን እውን ግጥምን ዜማን ሂቡ እዩ። ብፍላይ ድማ ንድምጻዊ ሳሚ እዝራ ከም በዓል ኣታ ኣይትበልኒ ዝብላ ደርፍታት ሂብዎ እዩ። ኣብ ዝሓለፈ ቀረባ ዓመት ዝወጸት ደርፊ ረዘነ ኣለም ምጽማመይ ከኣ ግጥምን ዜማን ናይ ዱላ እያ። ኣብታ ኣብ ልበይ ኣላ እትብል ፍልጥቲ ደርፉ ድሕሪ ምምጻእ፣ ዓሰርተታት ህቡባት ደርፍታት ንህዝቢ ዘቕረበ ስነ ጥበበኛ እዩ። ዮናታን ዱላ ውዑይ ባህሪ ዝውንን፣ መዓንጣ ትበተኽ፣ ቂም ዘይሕዝ፣ ሻዓ ኢሉ ዝድምስስ፣ ምስ ብጾቱ ኣዝዩ ተጫራቓይን ተዋዛያይን እዩ ነይሩ። ዮናታን ዱላ ኣቦ ክልተ ውሉዳት፣ ጌና ኣብ ማህጸን ዘሎ ወዲ ድዩ ጓል ዘይተፈልጠ ናጽላ እውን እዩ። ብዝወረዶ ሃንደበታዊ ሕማም ኣብ ውሽጥን ወጻእን ክሕከም ድሕሪ ምጽናሕ፣ ብዕለት 3 ወርሒ 12 2022 ሰዓት 1 ናይ ለይቲ ኣብ ሆስፒታል ኦሮታ ተሰዊኡ። ስነ ስርዓት ቀብሩ ድማ ክቡራት ወለዱን ኣሕዋቱን፣ ኣዘዝቲ ሰራዊትን ሰራዊትን፣ መሳርሕቱ ስነ ጥበበኛታትን፣ ኣዕርኽቱ ፈተውቱን ኣብ ዝተረኽብሉ ብዕለት 5 ወርሒ 12 2022 ልክዕ ሰዓት 4 ድሕሪ ቀትሪ ኣብ መቓብር ሓርበኛታት ኣስመራ ጸጸራት ብኽብ ዝበለ ስነ ስርዓትን ሓመድ ምድሪ ቀባራይን ተሰንዩ ሓመድ ኣዳም ለቢሱ። ስነ ጥበበኛ ዮናታን ታደሰ ዱላ ጥበቡ ብዙሕ እዩ። ኣብ ኩዕሶ ክኢላ፣ ኣብ ደርፊ ንፉዕ፣ ዜምኡ ተሰማዒ፣ ንፉዕ ከራራይ፣ ኣብ ትልሂት ዘይደክም ኮሪዮግራፈር ምዃኑ ናይ ቀረባ መሳርሕቱ ይምስክሩ። ስነ ጥበበኛ ዮናታን ታደሰ ዱላ ፍሉይነት ኣከዳድንኡ ልቢ መንእሰያት ምውናኑን ኣይርሳዕን። ብፍላይ ጅልዕ ዝበለ ማልያ፣ ኣብ ሹቕ ዱላ ዝብል መጸውዒ ለጊብዎ እዩ። ቅዲ ኣቀማቕምኡ ብመንእሰያት ዝተለምደ እናኾነ ይመጽእ ኣሎ። ኮታ ጸላዊ እዩ ምባል ምስ ድፍረት ኣይሕሰብን ይኸውን። ስነ ጥበበኛ ዮናታን ኣብ ናይ ጋዕዳ ደርፊ ዝነበሮ ምልከት ክራር፣ ፍሉይ ግጥምታትን ዜማታትን ጋዕዳ ንህቡብነቱ ጥርዚ የብጽሖ። ኣነ ድማ ኣይመውትን፣ ከም ናይ ሙሴ ክድሕን እየ እትብል ናይ ጋዕዳ ደርፊ ክሳብ ሎሚ ተዘካሪት ደርፊ እያ። ናይ ካሴት ምሕታም ሓሳቡ ከይፈጸመ፣ ብደረጃ ኣህጉርና ተወዳዳሪ ደርፊ ከየቕረበ፣ ሕልምታቱ ኣብ ምፍትሑ፣ ዱላ ግን ጥበብ ዝዓለም ዕሽነት እዩሞ ንኣምላኽ ኣይንጥለሞ እናበለ ሓሊፉ ኣሎ። ጥርዚ ህቡብነቱ ንስነ ጥበብ ቃንዛ እዩ። ልክዕ ዓሚ ከምዚ እዋን ተመሳሳሊ ዕለት ንስነ ጥበባዊ ህይወቱ ዝገልጽ ቃለ መሕትት ኣካይዱ ምንባሩ ይዝከር። ተሰዊኡ ዝብል ወረ ምስ ተሰምዐ፣ ሰሓቑን ጭርቃኑን ጎየይቲ ኣእጋሩን ናብ መቓብር ኣምሪሐን። ጥበቡ ግን ወትሩ ኣብ ልብና እዩ ሰፈሩ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ታሪኽ ህይወት ስዉእ ስነ ጥበበኛ ዮናታን ታደሰ ኣባይ ዱላ። ሎሚ ሓደ ካብቶም ኣብ መንጎና ኮይኑ ዝዘልል ዝነበረ ብፍሉይ ስነ ጥበባዊ ምህዞኡ ዝፍለጥ ስነ ጥበበኛ ስዉእ ዮናታን ታደሰ ናብ ናይ ዘለኣለማዊ መዕረፊና ክነፋንዎ እንከለና ክእመን ዘይከኣል እዩ። እንታይ እዩ ዓለም ጎደሎ ዕድመ ይኣኽለካ ኢላ። ኣነ ድማ ኣይመውትኔ ከም ናይ ሙሴ ክድሕኔ ክድሕኔ ክድሕኔ። ይደርፈልኪ እምበር ኣይምብርከኸልክን፣ ዓለም ኢለ ይሓልየልኪ እምበር ኣይፈርሓክን። ክሓዊ እዩ፣ ቃንዛይ ከብቅዕ እዩ፣ ሓድሽ ዓለም ለኻዊ ስራሕ ክሰርሕ እየ እናበለ ቀዲማቶ። ለካ በዓል ራእይ ዓይኒ ሰብ እዩ ክበጽሖ። ዝተለሞ ከይዛዘመ ዝጀመርክዎ ጉዕዞይ ጥበብ ዘተኣታተኽዎ ቅዲ ኣማዕብሉለይ እናበለ ይሞልቀና ኣሎ። ወትሩ ንክዕልፎ ኣነ ድማ ማይክ በላይ፣ ሳምሶም የማነ፣ ማርኮ። ኣራራት ኢንተርቴይንመንት። ጋዜጠኛ፣ ብስም ኮሚቴ ስነ ጥበበኛታት ዝኽሪ መዓልቲ ሰማእታት ስነ ጥበበኛ ደበሳዩ።